ኦኬ፣ ታንክ ዩ፣ ታንክ ዩ። ሰላም ኣዴና በጋይት፣ ናት ሪጋ። ሪጋ ናትክን ኣዴና በጋይት። ሕራይ፣ ሕራይ። የቐንየለይ ሓይሊ መንእሰይ። ሰረት ስለ ጸንሐ፣ ወጺኽን ኣበክን ድሕር ኣላ ማይክ፣ ወጺኽን እተዋ፣ ጽበየክን እየ። ሰምዓን ኣለኽን ኣዴና በጋይት? ሰምዓና ትለዋ ተስፋ ገብር። ሪቀያ ስለ ዝጸንሐን ኣለዋ። ኦኬ፣ ወጺኽን እተዋ በጋይት። ክሳብ ኣዴና በጋይት ዝምለሳ ሓንቲ ሕቶ ብጽሑፍ ትመጽእ ዘላ፣ ብዝተፈላለየ ክንውግዶም ኣለና። ብትሪ ዝበልካዮ፣ ይሰምዑና። ኣውራጃዊ ዋላ ሃይማኖታዊ ዋላ ዓሌታዊ ገለ ተመስሪቶም ዘለዉ፣ ቆይሞም ዘለዉ ምንቅስቃሳት እንተ ዘይሰምዑና፣ ተዘየቋሪጾሞ፣ ደው ተዘየብልና ክንገብር ኣለና ትብል ሕቶ ኣላ። እንታይ ኢና ክንገብሮ? ድሕር ዘየቋረጹ። እቲ ንዓይ ከም ኢሳያስ ቀሊል እዩ። ምኽንያቱ፣ ንዓይ ቀዳምነት ዝሰርዖ፣ ኣነ ኩሉ ግዜ ቀዳምነት ዝሰርዖ ኣብ ግዜ ቃልሲ ዓወት እዩ። ልዕሊ ዓወት ዝሰርዖ ቀዳምነታት ዋላ ሓንቲ ነገር የብለይን። ናብዚ ዓወት ዝዕንቅፍ ዘበለ ኩሉ ነገር ድማ ከም ጸላኢ እየ ዝርእዮ። ከም ፕላስ ማለት እዩ። ናብዚ ዓወት እዚ ንኸይበጽሕ ዝዕንቅፈኒ ዘበለ ዝኾነ ይኹን ከም ጸላኢ እየ ዝርእዮ። ስለዚ እዞም ሰባት እዚኦም ግደፉ ኢልካዮም፣ እንተዘይሰሚዖም ክትኩንኖም ኣለካ። ከም ዘይናትካ ክትርእዮም ክትክእል ኣለካ። ተረዲእካኒ? ከም ዘይናትካ ክትኩንኖም ክትክእል ኣለካ። እዞም ከም ዝበሉ ንሕና ናትና ኣይኮኑን፣ ካብ ደንበ ተቃወምቲ ኣይኮኑን ኢልካ ክትክእል ኣለካ። ማለት ኣብ ቃልሲ ኩሉ ግዜ እንዳተዳናገጽካ፣ እንዳተማሳኸንካ፣ እንዳተመሳሰልካ፣ ሰብ ከይኩርየኒ ኢልካ ዝግበር ቃልሲ ክዕወት ኣይክእልን። እዚ ድማ ኣይረኣኹን። ኩሉ ግዜ ኣብ ቃልሲ፣ ሓደ ሓደ ግዜ እንታይ ኣሎ መሲልካ፣ ኣብዚ ንዓና ብዙሕ ጸገም ዝኾነና፣ ኣብ ግዜ ቃልሲ ዲሞክራሲያዊ ኣካይዳ ክንከይድ ንደሊ። ኖ፣ ኣብ ግዜ ቃልሲ ዲሞክራሲያዊ ኣካይዳ ክትከይድ ኣይትኽእልን ኣሕዋት። እዚኣ ንፍተዋ ንጽላእያ፣ ኣብ ግዜ ቃልሲ ዲሞክራሲያዊ ኣካይዳ ኣይክየድን። ዲሞክራሲያዊ ኣካይዳ ከይዱ ዝዓወተ ቃልሲ ድማ ኣነ ብታሪኽ ኣይረኣኹን። ዲሞክራሲያዊ ኣካይዳ ኣብ ግዜ ቃልሲ ከምዚ ንዓና ኣጋጢምና ዘሎ ዛሕማ ጥራይ ዝፈጥረልካ። ዛሕማ እዩ ዝፈጥረልካ። ነቲ ሓዚን መእሰሪኡ ትፈልጦ ነገራት በቲ ሓደ ትኣስር፣ በቲ ሓደ ይፍትሓካ። ኣብ ግዜ ቃልሲ ዲሞክራሲያዊ ኣካይዳ ክትከይድ፣ I don't think so. I don't think so it's possible. Anyway, ንቐጽል እሞ። ኦኬ፣ ታንክ ዩ። እወ፣ ደሓን ብጽሑፍ ዝመጸት እንድያ፣ ዓገበ ዓገብ፣ ዘይዓገበ ኸዓ ከማይ ኣንሰግራ ኢና። ኣዴና በጋይት ኣለኽ እንዶ? ኣዴና በጋይት ኣይተመለሰ። ተመሊሰ፣ ተመሊሰ። ኣዴና ይስማዕ በጋይት ኣለኹ ሕጂ? ይስማዕ ዶ ኣለኹ? ትስማዕ ኣለኻ። ኦኬ፣ ኦኬ። ትስማዕ ኣለኻ። ታንክ ዩ። ይኣክል ምፍልላይ፣ እቲ ዝሃብካዮ ትምህርቲ እዋናዊ እዩ፣ ኣገዳሲ ኸኣ እዩ። ምኽንያቱ ንዓይ ኮንሰርት እውን እዚ ናይ ሽማግለን ናይ መንእሰያትን ዘሎ ፍልልይ ማለት፣ ኣብ ቃልስሲ ኣነ ሕጂ ዕድመ ዝጸገብኩ ኣደ እየ። ህይወተይ ከኣ ክብሎ እኽእል ኣብ ቃልሲ ጸኒሐ። ሕጂ ከኣ ክቃለስ እየ ክሳዕ ህዝቢ ኤርትራ ራህዋን ሰላምን ዝረክብ። ግን ከምዚ ንሪኦ ብመንእሰያት ብዛዕባ ዕድመ ብጣዕሚ ብጣዕሚ ጸገም ኣለዎም። ማለትስ እስኻ ኣረጊት ኢኻ፣ እስኻ ኣረጊት ኢኺ፣ ኩስቶ ገለ እንዳበልካ ናይ ምዝላፍ፣ ኣነ ዘይነበረ ባህሊ ኣብ ኤርትራ ንዝሸምገለ ንዝዓበየ ኣቦ ኣደ ክብሪ እዩ ዝወሃብ ነይሩ። ሕጂ ግን ከም ካልእ ዓይነት ይመጽእ ኣሎ። ኣብ ኩሎም ማለተይ ግን ኣይኮንኩን ኣነ እዚ። ሓደ ሓደ ተርእዮታት ኣሎ። ምናልባት ኣብቲ ኣተዓባብያ ኣብቲ ስርዓት ምሃሮም ክኸውን ይኽእል። ብዝኾነ ግን ኣነ ክብል ዝደሊ እቲ ብቐንዱ መንእሰይ ወለዶ ነቲ ስርዓት ክኣሊ ዝኽእል ንሱ፣ ክዕጠቕ ዝኽእል ንሱ፣ ግን እቲ ዝሸምገለ ተቓላሳይ እውን ብተመክሮን ብዕድመን ዝኣከቦ ብልሒ ስለ ዘሎ ክምህርን ብድሕሪት ኮይኑ ክሰርሕን ናቱ መሰል ይመስለኒ። ስለዚ እዚ ቃለስ እዚ ኣይቀለስ፣ እዚ ሽም ኣረጊኡ ኮፍ ይበል ኣብ ገዝኡ ዝበሃል ኣተሓሳስባ ተሪፉ ብሓባር ክስራሕ ከም ዘለዎ ክኣምን ኣለዎ እቲ መንእሰይ ማለት እየ። ብወገን እቲ ዕብይ ዝበለ ህዝቢ እውን ነቲ መንእሰይ ኣየናእስን እዩ ማለት ኣይኮነን። እዚ ግን ብውሕድ እዩ። ስለዚ ቃልሲ ናይ ሓባር ስለ ዝኾነ እዚ ኣምፂእኻዮ ዘለኻ ኣርእስቲ ድማ ኣዝዩ ኣገዳሲ ስለ ዝኾነ ንቕድሚት ክደፍኦ ነቲ ቃልሲ ዝካየድ ዘሎ ናይ ይኣክል ቀፃሊ ጎስጓስ ክግበረሉ ዝኽእል ሓደ ካብቲ ሽግራት ኢለ ዝሓስቦ ኣነ ማለት እየ። ቀፃሊ ትምህርቲ የድሊ ኮይኑ ይስምዓኒ እሞ እዚ ኣስተብህሎ ኣለኩም ትበል ከተዕጥቕ ክትምህር እቲ ጠቕሚ ናይ ሓባር ስራሕ ኣድላይ ምዃኑ ክትመርሕዎ ይደሊ። ኣብ ከም ፕሮግራም ዘቕረብኩሞ ነገራት ኣለኹ። እቲኣ ክስርሐላ ዝግባእ ኢለ ዝሓተላ ዘለኹ ክስርሐሉ ዝግባእ እዩ። ኩሉ እቲ መንእሰይ ወለዶሲ ነቲ በዓል ጸጋ ዕድመ ነቲ ዝሰርሕ ዘሎ ክብረት ክህቦ ይግባእ ዝብል ኣረኣእያ ኣሎ። ስለዚ እዚ ከመይ ትሪኦ? ስለ ዘገደሰካ ኢኻ ክትምህር ኢልካ መፂኻ ኣለኻ። ክድፍኦ ዝግባእ እዩ። ከም መደብ ክትሕዝዎ ከዓ ከም ሕቶ የቕርቦ ኣለኹ። ምፍልላይ ካልእ ነዴታት ከዓ ኣይመኻየንን ኣቦ ኣቦ ትብሉ ውዒልካ። ከም እቲ ናይ ባህላ እንዲ ስለዚ ኣቦታትን ወላድን ውሉድን እንዳበልኩ ክኸይድ ስለ ዝነበርኩ ወላድን ውሉድን እውን ኣደን ጓልን ኣቦን ኣዴታት ብደይ ኣዴታት ዝኾነ ነገር የለን። እቲ ዝሃብክናና ምኽሪ ናይ ኣገዳሲ ምኽሪ እዩ። እዚ ኣብ ሓደ ሕብረተሰብ ሲ ሓደ ሕብረተሰብ ብዓበይትን ብናይ ዕድመ ሰብ ጸጋን ብመንእሰያትን ብህፃናትን ዝቆመ ኣካል እዩ። ስለዚ እቲ ሕብረተሰብ ቀጻልነት ክህልዎ እንተኮይኑ እቲ ምውራስ ክህሉ ክኽእል ኣለዎ። እቶም ኣቦታት ዘለዎም ነቶም ዳሕሮት ከውርስዎም ክኽእሉ ኣለዎም። እቶም ዳሕሮት ድማ ናብ ልዕሊ ኣቦታቶም ኣብ ልዕሊ ኣዴታቶም እኹል ክብሪ ክህልዎም ክኽእል ኣለዎ። ግድን እዩ እዚ እንዳተኸባበርካን እንዳተዋረስካን ክቕፅል ኣለዎ። ኣብ ዝሓለፈ ጌጋታት ከምዚ ነይሩ ኢልና ኣብ ዝሓለፈ ጌጋታት ኣይንፀባፀብ። እዚ ፖለቲካ ኢና ንዛረብ ዘለና። ፖለቲካ ክንዛረብ ከለና ንፖለቲካ I mean ካብ ታሪክ ፈሊና ንረኣዮ። ታሪክን ፖለቲካን ይፈላለዩ። ታሪክ ብዛዕባ ትማልን ብቕድ ትማልን እዩ። ፖለቲካ ድማ ብዛዕባ ሎምን ፅባሕን እዩ። ኩሉ ግዜ ፖለቲካ ክንዛረብ ከለና ካብ ታሪክ ፈሊና ንረኣዮ። ትማሊ ዝተገበረ ጌጋ ሰነድ ከም ታሪክ ይተሓዝ፣ ግን ሎም መዓልቲ ከም መዛረቢ ብዛዕባ ክንጥቀመሉ የብልናን ማለት እዩ። ወይ ድማ ንሓደ ሰብ ብትማልን ብቕድ ትማልን ዝገበሮ ጌጋ ሎም መዓልቲ ክንፈርዶ ክንክና ሎም መዓልቲ በታ ሎም መዓልቲ ዝገብራ ዘሎ ክግምገም ክኽእል ኣለዎ እቲ ሓደ ሰብ ማለት እዩ። ገበና ዝፈፅሞ እንተሃልዮ ከምቲ ዓንተይ ዝበልክዎ ሓደ ሕጋዊ መንግስቲ ምስ መስረትና ማለት እዩ ብሕጋዊ ቤት ፍርዲ ጉዳይ ይረአ ማለት እዩ። ስለዚ ዝሃብክና ናይ ብሓቂ ፅቡቅ እዩ። ብዘይ ኣዴታትካ ዝኸውን ነገር የለን። ቅሰና ከም ትሑዛት ስለ ዝሓዝናክን ኢና። ብዛዕባ እቲ መደባት እንታይ ተታሕበልኩኖ ከዓ ክሳብ ሕጂ እኳ ኣነ ዝፈልጦ መደባት ተታሕዘ የለን። ግን ሓይሊ መንእሰይ ሰምዕ ስለ ዘሎ ኣድሚን ስለ ዘለዉ ኣድሚን ናይዚ ገዛ እውን ሰምዑ ስለ ዘለዉ እሳቶም መደባት ክሰርዑ ተስፋ ገብር ማለት እዩ። Thank you. ኦኬ፣ thank you. ኣለኻ ምስጋጌ ተወካል። ኦኬ፣ ኣነስ እኳ ክስታይ ሪጋ ስለ ዘየለ እምበር ኣብታ ዝብላ ዝነበርክ እቲ ትብላ ምፍልላይ እቲ ፃዕርታት ተገይሩ እዩ። ነቲ ተቃዋማ ሙዚቃ ኣይተዓወተን ማለት ቃልሲ ህግደፍ ጠጠው ኣይበለን። ንምንታይ እዩ ቃልሲ ኣንፃር ህግደፍ ጠጠው መንገዲ ስለ ዘሎ? ኣብነት ሕጂ ኣነ ንስኻን ስለ ዘይተሰማማዕና ኸላስ መሰማምዒ ስኢነ ኢለ ኣነ ንህግደፍ ክኸይድ፣ እዚ ብኣተሓሳስባ ቅኑዕ ኣይኮነን። ሕጂ እንታይ ማለት እዩ መስለካ ሲ፣ ንኣብነት ውድባት ኢና፣ ስቕ ኢልና ውድባት ኢልና ኢና ንዛረብ ዘለና እምበሪ፣ ውድባት ንላዕሊ ውልቀ ሰባት ወይ ከዓ ማሕበራት ተጠርኒፎም ሲ ዝቃለሱ ኣለዉ። ንምንታይ እቶም ናይ ጽምዶ ናይ ገለ ንምንታይ ወላ በይኖም ከ ንምንታይ? እንታይ ማይ ድዩ ረብሻ ዝመጻካ ዘሎ? እወ፣ ረብሻ ዘሎ፣ ናይ ረብሻ። እዋ፣ ከመይ ግን ደሓን ኢኻ ዘሎ ገርመካ፣ ኣብ ዘለዎ ዳርጋ እኳ ኣሎ ቁሩብ ድምፂ ግን ዳርጋ ብዙሕ ኣይኮነን። ክትዛረብ ከለኻ እቲ ረብሻ ስቕ በል። ክትዛረብ ከለኹ። ኦኬ፣ ደሓን ነዛ ማይክ ከይደ ዓብሳ። ክትዛረብ ከለኻ ሕጂ ኸ? ሕጂ ጽቡቕ ኣሎ። ሕጂ ኸ ትስማዓካ ኣሎ? ሕጂ ጽቡቕ ኣሎ። ኤኒወይ፣ እታ ክስታይ እየ፣ እታ መመኽነይታ ኣይተቐበልኩዋን። ምኽንያቱ ንዓመፅ ምድጋፍ የለን። ኤርትራውያን ምስዚ ኩሉ ጸገማት ዘለና፣ እቲ ንስኻ ዝበልካ፣ ኣነ ኣግሪ ምሳኻ ኩሉ፣ ግን ምስዚ ኩሉ ጸገማት ዘለና ኤርትራውያን ብውልቀ ይኹን ብእኩባት ይቃለሱ እዮም ዘለዉ። ሕጅስ መመኽነይታስ የለን ናይ ቃልሲ ማለት እዩ። ወላ ንስኻ ብኣተሓሳስባ ህግደፍ ሲቪል ዎር ዝበሃል ነገር ኣወል የለን። ወላ ንስኻ ድሕሪ ሲቪል ዎር ዝመጽእ ኮይኑ፣ well, you are responsible። ድሕሪ ንሕና እኳ ዕላማና እኳ ንህግደፍ ምውዳቕ ኣይኮነን። ዓዲ ዲሞክራሲ እዚታት ንምምጻእ እዩ ማለት። ሕጂ እቲ ተቓላሳይ ሲ ወላ እቲ ብድሕሪ ኢሳያስ ክመጽእ ዘለዎ ሰዓት ሓላፍነት እሱ ዝወስዶ ማለት እዩ። ንኩሉ ኣብ ግምት ኣእትዩ ዝብል ማለት እዩ። ስለዚ ሲ እታ መመኽነይታ ዝሃብካያስ ንዓመፅ፣ ወላ ሲቪል ዎር ከይመጽእ ኢልካ ንዓማጺ ኣይትድግፍን ኢኻ። ይምጻእ ሲቪል ዎር፣ ንስኻ ጥራሕ ኢድካ ከይተእቱ እምበር ይምጻእ ሲቪል ዎር። ተወከል ሓወይ፣ እንታይ ድዩ መሲልካ? እዚ እቲ እሶም ድብልዎ ኤክስኪዩዝ እንድዮም፣ ተረዲእካኒ? ኣነ ሕጂ እሶም ከምዚ ኤክስኪዩዝ ክብኑ ከለዉ፣ እዚስ ቅቡል ምኽንያት ኣይኮነን ኢለ ድየ ንዖም ክካታዕ ዋላ ንዓቶም ኤክስኪዩዝ ከም ዝስእኑ ምግባር? ኣብዚኣ እታ ሕቶ ዘላ። ኣነ ከም ኢሳያስ ንዓቶም ኤክስኪዩዝ ከም ዝስእኑ ይኣክል፣ እሱ ደኣ ንዓይ ዘይከኣልኩ ምስሉይነት እዩ ምሽልካ። ግን ኣነ ከዓ ምስሉይነት ኣይብሎን እየ። ንምንታይ መስለካ? መንገዲ ኣሎ መቃለሲ። ኣብ ኤርትራ ውልቀ ሰባት እዮም። እወ፣ ተወከል፣ ሕጂ በቲ ናቱ ውስጣይ እንዲና፣ በቲ ንሶም ብዝርድእዎ እንዲ ክበና፣ ዘካትዕ ኣይክኸውን ኢና። በቲ ንሶም ዝወስድዎ ወይ በቲ ፖለቲካዊ ንሶም ፕሮፓጋንዳ ማለት ካብ እቶም ኣብ ስርዓት ወይ፣ ኦኬ፣ እንተ ካብ ኣብ ክትኣቱ እዚኣ ስነ እንታይ መሲልካ ተወከል ሓወይ? እቶም ኣብቲ ስርዓት ዘለዉ፣ ነቲ ስርዓት ዘለዉ ከም መመኽነይታ ቆሙላ ዘለዉ እያ። ብቕዕቲ ድያ እታ መመኽነይታ ኣይኮነትን ዝካልእ ሕቶ እዩ። ግን እቲ ኣነ ክምልሶ ዝግባኣኒ፣ እቲ እሶም ድብሎ ዘለውስ ሓቂ ድዩ ኣይኮነን? ረዲካኒ? እሶም ድብሎ ዘለዉ ሓቂ ድዩ ኣይኮነን? ኣብ መንጎና ኣብዚ ደንበ ፍትሒ ብኣውራጃ፣ ብብሄር፣ ብሃይማኖት ምፍልላይ ኣሎ ድዩ የለን? እዚኣ ከመይ ንዓይ ከተገድሰኒ ዝግባኣ? እንተሃልዩ እዚ ምፍልላይ እዚ ናብቲ ቃልሲ ከምፅኦ ዝብል ኣሉታዊ ሳዕቤን ኣዝዩ ሓደገኛ ስለ ዝኾነ ክእለ ክኽእል ኣለዎ። ንዖም ኢለ ጥራይ ዘይኮነ ቅድሚት ክስጉም ኢለ ክኣልዮ ክኽእል ኣለኒ። ቀዳምነት ሂበ እውን ክሰርሓሉ ክኽእል ኣለኒ። ንእግሪ መንገደይ ድማ ነቶም ንዑ ከም መመኽነይታ ዝጥቀምሉ ሁኔታ ይኸልኦም ኣለኹ ማለት እዩ። ኣብዛ ኮይና ንዓቶም ነዚ ናተይ ዘሎ ተተባብዓን ዝያዳ ተደሓሸ እንተኮይኑ ነቲ ጌጋ ናተይ ንሳቶም ኣብ ሳይ ገብሩ ክብሉ ነይሮም። እታ ሓቂ ኣይኮነት፣ እዛ ድብሎ ሓቂ ድያ ኣይኮነት እንተኮይና እንታይ ሳዕቤን ኣለዎ? ሳዕቤና ግምግሞ። ሳዕቤና ሕማቕ ሓደገኛ ሳዕቤን እንተሃልይዋ ንዖም ኢለ ዘይኮንኩ ነቲ ንዓይ ንክሕሸኒ ነቲ ቃልሲ ንቕድሚት ንዑ መጃ ክኽእል ኣለኒ። እዚ ሓደ ካብቲ ኣካል ምእላይ ናቶም ክመፁ ድዮም ኣይክመፁ ንሪኦም። እንተመፅዮም ፅቡቅ ንነብሶም ይሐሾም። ድሓር እኮ ሕጂ እኮ ንነብሶም ኢሎም እዮም፣ እንተ ነብሶም እዩ። ንሕና እዚ ደንበ ቃልሲ ምቕፃሉ ኣይተርፍን እዩ፣ ምዕዋት እውን ኣይተርፍን እዩ። እሶም እንተመፅዮም ንነብሶም ይሐሾም፣ ፅባሕ ንጎ ካብ ምሕታት ደሓኑ። እንተዘይመፅዮም ከዓኒ እታ ፅባሕ ንጎ ትጎንፎም ሕቶ ድማ ፊት ንፊት ኣብኣ ክትፀንሖም እያ። ስለዚ ኣነ ሕጂ እዚ ብዙሕ እሳቶም ዘይመፅሉ ከም ዘይኮኑሉ ኢለ ሽቕረረሉ ብዙሕ የብለይን። ሓቂ ዘረባ ኣብ ከምኡ ናብኣቶም ምድሃብ ካብ ድገድፎ ከማን ነዊሕ ኮይኑ እያ። ናተይ ኣድህቦ ደላ ኣብ ውሽጥና ዘሎ እዚ ከምዚ ገልጠምጠም ኣብ ውሽጥና ዘሎ ከምዚ ክንብሎ ዝፀናሕና ናይ ሃይማኖት ናይ ብሄር ናይ ገለ እዚ ክእል ኣለዎ። ናተይ ሓይሊ ኣብዚ ዘሎ ኣብ ውሽጥና ኣትኪረ ድቃለስ ዘለኹ ኣነ ማለት እምበር እዞም ኣብ ምስቲ ስርዓት ዘለዉ ምምፁ ኣይምፁ ብዙሕ ኣይደኖ ብዙሕ ከማን ኣይግደሰሉን እዮም። እንተደይመፅኦም ፅቡቅ፣ ተመፁ ፅቡቅ፣ ተደይመፁ ከዓ ደሓን። ንዓይ ብዙሕ ደገድሰን ነገር። ኦኬ፣ ታንክ ዩ፣ ታንክ ዩ። ሃገረይ ኣለኻ ዶ? ሃገረይ፣ ሃገረይ። ሃገረይ ኣለኻ ዶ? ሃገረይ፣ ሃገረይ ተዘየለኻ፣ ኣቦና ተኽሉ መሓሪ፣ ሃገረይ ክሳብ ዝምለስ ወይ ርሒቑ ኣሎ ከይከውን፣ ኣቦና ተኽሉ መሓሪ ሓዝዋ ማለት እዩ። ኦኬ፣ ሕራይ። ተመሊሸ ኣለኹ። ሕራይ ሓይሊ መንእሰይ፣ ይቐኒየለይ። ምስታ ክል ትኽተያ፣ ገልጠምጠም ኣይትበል፣ ሓቲ ምስኣ ትኸይድ እያ። ኢሳያስ ኩሉ ግዜ ሓደ መስርሕ ክነበግስ ከለና ጌጋታት ክርኤ ክቕልቀሉ ይኽእሉ እዮም። እዞም ጌጋታት እዚኦም ኣብ ኣተኣላልዮም ክንወስዶ ዘለና ካብ ዝብል ስግኣትን ዘለኒ እየ። ካብዚ ሕጂ ለንቂነ ዝሰምዖ ዘለኹ ኣነ ዝሰምዖ ንእሽቶ ገለ ዓይነት እንተዘይኮይኑ ድሕሪ ኣገዳስነት ዘይኮይና፣ ድሓን ሰግራ እውን ትኽእል ኸዓ ትኽእል ዘይትምልከተና እንተኮይኑ ግን ይምልከተና ኢለ ይኣምን። እወ። እዚ ቁሩብ ኣብዚ ናይ ኣሜሪካ ድኹም ዝበልኩሞ ዋላ ኣበይ እንድዕል ምስ ገበሩ፣ እቲ ኣብቲ ጸዋይ ይኣክል ንገለገለ ምጻእ ዶ ናይ ገዛ ርእሶም ስጉምቲ፣ እዚ ኣብዚ ናይ መድረኽ፣ ናይ ጠባይን ከነርኢ ግቡእ ድዩ? ብኽርሞ ዘይመስለካ? ምኽንያቱ ሓደ ምንቅስቃስ እንድሕር ነገር ዛርሶም ወሲዶም እውን ይኽእል፣ ቅኑዕ እውን ክኸውን ይኽእል። ኣብዚ እቲ ዝወሰድዎ ስጉምቲ ንሳቶም ሕተትሉ። ካልእ እውን ካልእ ሽም ክርግጥሞ ዘኽእል ምኽንያት እንታይ እዩ? ንምብራህ እንድሕሪ ጌጋ ሃልዩ ንጌጋ ከም ኣማጻጽኣ ናይቲ ጌጋ የለኹ እንዲ ሓይሊ መንእሰይ። ላ፣ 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 ሰማዕካ ኣሎ፣ ሰማዕካ ኣሎ። ሰማዕካ ኣሎ። ከም ኣማጻጽኣ ናይቲ ጌጋ ጥራሕ ነቲ ጌጋ ክንሃርሞ እዩ ዘለና ኮይኑ ዘሎ እምበሪ ነቲ ምንቅስቃስ ዝኾነ ናይ ወገን ሽም ሂብካ ክትሃርሞ ምፍታን ቅቡል ዶ ትብሎ? ኣብዚ ኣብ ኣተኣላሊኡ፣ ኩሉ ግዜ እኮ ንሕና ሕጂ፣ ክሳብ ሕጂ መንደዓትን ኢሳያስ ወደይ፣ እወ። ሕጂ ሲ፣ ኣብዚ በተኣላሊ ከጋጥመና ዝኽእል መሽክላታት ክንኮድ ክንክእል ኣለና። ናህና ሓይሊ ወይስ ብናቱ ጌጋ? ምናልባት ሓሳበይ ገለ ባዕልኻ ተረዲአ ኣለኹ። ተረዲአ ኣለኹ። እወ፣ ሕጂ ኣብዚ ናይ ኣሜሪካ ናይ ይኣክል ኣኼባ ዘጋጠመ ብዛዕባ ናይ ዶክተር ዓንደብርሃን እዮም ትዛረቡ ዘለዉ። ሕጂ ስለምንታይ ዶክተር ዓንደብርሃን ዓዲሙ፣ ስለምንታይ ከተ ዕድመ ተሰሪዙ መግለፂ ክሳብ ዘይሃቡ ከምዚ ክዛረብ ኣይደልን። ምክንያቱ ኩሉ ግዜ ብግምት ክትዛረብ ከለኻ እቲ ትዛረቦ ናብ ጌጋ ገፁ ስለ ዝዝንብል ማለት እዩ። ፅባሕ መሲል እንደ ወኸም ስለ ዝመሰለኒ ኢለ መልሓስ ዘይክዓፅፍ ስለ ዛረብ ኣይደልን። ስለምንታይ ከምኡ፣ ስለምንታይ ተዓዲ፣ ስለምንታይ ካ ካንስል በይና ማለት እዩ። ብሓፈሻ ክዛረብ እንተኮይነ ግን ኣብ ከምዚ ዓይነት ኣኼባታት፣ ኣብ ከምዚ ናይ ኣኼባታት ዓዳምን ተዓዳምን ክህሉ ኣይግብኦን እዩ ነይሩ። እዚ ናይ ኩሉ ደንበ ፍትሒ፣ ንኩሉ ደንበ ፍትሒ ማዕረ ክኸውን ዝግብኦ ዝነበረ ኣኼባ እዩ ነይሩ ማለት እዩ። ሓደ ተዓዳሚ ክኾነሉ ዝግብኣሉ ምኽንያት ዋላ ሓንቲ ኣይነበረን። ሓደ እዚ ንዓይ ኣብቲ ኣኼባ ጌጋ ኮይኑ ዝተራእየ እዩ። ዓዳምን ተዓዳምን ምንባሩ ዋንነት ነይርዎ ማለት እዩ። ንሕና ድማ ኣብዚ እዋን ጸሊእና ዘለና ዋናታት ዘለውዎ ነገር ዘለና። እቲ ዋንነት፣ ዋንነት ናይ ህዝቢ ክኸውን ኢና ንደሊ ዘለና። ህዝቢ ዝዋንኡ ምንቅስ ክንፈጥር ኢና ንደሊ ዘለና። ከምዚ ዝረኣናዮ ተኮይኑ ግን ገለ ዋናታት ዘለዎ ክዕድሙን ዕድመ ክዝርዙን ዝኽእሉ እንተኮይኖም ዋና ሕጂ ከምዚ ክህልዎ ከምዚ ክኸውን ኣይግብኦን ነይሩ፣ ክህልዎ ኣይግብኦን ነይሩ። እቲ ካልኣይ ዝዓበየ ጸገም ኣብቲ ሽዑ ዝተገበረ ነገር እንተኮይኑ፣ ኣብኡ ጥራይ ዘይኮነ ከማን ከም ልምዲ ኣባና ክተኣታቶ ዝግብኦ፣ ኣብ ኤርትራውያን ብፍላይ ኣብዚ ናይ ደለይቲ ፍትሒ ክተኣታቶ ዝግብኦ፣ ሓደ ህዝባዊ ኣኼባ ምስ ገበርካ ንጽባሒቱ ህዝባዊ መግለጺ ናይ ምሃብ ከነጥሪ ክንክእል ኣለና። እዚ ልምዲ እዚ የለን። ሓደ ህዝባዊ ኣኼባ ትገብር፣ ብሙሉእ ዓለም ዘሎ ሕጂ ከም ናይ ዲሲ ተገበረ፣ ኣብ ሙሉእ ዓለም ዘሎ ሃንቀው ኢሉ ተጸቢዎ ወግዓዊ መግለጺ ግን ኣይተገበረልናን። ከምዚ ዓይነት ልምዲ ክህልወና ክኽእል ኣሎ። ድሕሪ ኣኼባ ወግዓዊ መግለጺ ናና። እቶም ኣብቲ ኣኼባ ዘካይዱ ኩሉ ግዜ ግድነት ኣኼባ ዋና ህዝቢ ክኸውን ኣለዎ ዋኑ ክብል ከሎ ኣኼባ ከካይድዎ ዝኽእሉ ሰባት ክህልዉ የብሉን ማለት ኣይኮነን። ሰባት ክህልዉ እዮም ግድነት፣ ኣካያዲ ዘይብሉ ጥርናፈ የለን። ኣካያዲ ከድልዩና እዮም። እቲ ዋንነት ግን ናይ ህዝቢ ክኸውን ክንብል ከለና እቲ ውሳነታት ናይ ህዝቢ ውሳነ፣ ህዝቢ ዝፈልጦ ውሳነ፣ ግልጺ፣ ምስ ህዝቢ ዘቲኻ ዝውሰን ውሳነ ክኸውን ክኽእል ኣለዎ። ብውሑዳት ዝውሰን ውሳነ ክኸውን የብሉን ማለት እዩ። ካልኣይቲ ድሕሪ ኣኼባ፣ ድሕሪ ሓደ ህዝባዊ መግለጺ፣ ዶክተር ዓንደብርሃን ብዙሕ ኣዛሪባ። ኣነ ከምቲ ተጸበኽዎ መግለጺ ከብልዋ ተጸብየ። መግለጺ ግን ኣይተዋህበን። እዚ ቅድሚ ሕጂ ኣብ ስዊድን ተገበረ ናይ ኣቶሽ ነይሩ። ከምዚ ምስሕሓብ ደምጸ። ምኽንያቱ ህዝብና ሎሚ ኣብ ቀረባት ኣብ ምጥርጣር ስለ ዘሎ ንእሽተይ ነገር ክረክብ ከሎ ነታ ንእሽተይ ነገር ናይ ምዝርዛር ባህሪ ኣጥሪና ኣለና። ጫፍ ሒዝና ነታ ጫፍ ድሓዝናያ ዘርዚርና ዘርዚርና ኣብ መሃነታ ክሳብ ጠፊእና ንገብራ። ከምዚ ዓይነት ባህሪ ጥሪና ከም ዘለና እቶም ክጥርንፉ ኢሎም ዝብገሱ ዘለዉ ክፈልጡ ክኽእሉ ኣለዎም። እቲ ህዝቢ ጥሪዎ ዘሎ ባህሪ ክፈልጡ ክኽእሉ ኣለዎም። እዚ ዘይምፍላጦም ድማ ነቲ ጉዳይ ሓደ ለባም ዝኾነ መፍትሒ ክገብሩሉ ይከኣሉን ብእዋኑ ነቲ ጉዳይ ክዓብስዎ ይከኣሉን። ክሳብ ሕጂ እውን እታ ዘረባ ከይዳ ከይዳ እታ ዘረባ እውን ናብ ኣውራጃ ከይዳ። ኖ ወዲ ሳራያ ስለ ዝኾነ፣ ኖ ከምዚ ስለ ዝኾነ። እቲ ምኽንያት ግን እንታይ እዩ ግን ንሕና ኣይፈለጥናዮን። ክገልጹልና ነይርዎም። ስለምንታይ ተዓዲሙ፣ ስለምንታይ እቲ ዕድመ ተሰሪዙ፣ ሓደ ወግዓዊ መግለጺ ክገብሩ ዘይምኽኣሎም፣ ናብዚ ኩሉ፣ ብግምት ከም እቲ ሰብ ብግምት ከም ዝዛረብ፣ ባዕላዊ ትንተና ኣትዩ፣ ብዙሕን ሒደትን ኣብ ምትንታን ከም ዝኣቱ ገይሮሞ ነቲ ሰብ። ሶ ኣብዚ ጌጋ ነይሩ፣ እዚ ክልተ እዚ ጌጋ ነይሩ ማለት እዩ። ሓደ ተዓዳሚ ተዓዳሚ ክህልዎ ኣይነበሮን፣ ካልኣይ ድማ ብእዋኑ መግለፂ ዘይምሃቡ ኣብዚ ክልተ ጌጋታት ዝነበሩ ኮይኑ ይስምዓኒ። እዚ ናተይ ናይ ውልቀይ ርእይቶ እዩ ማለት እዩ። Thank you. Thank you, thank you. ሃገረይ 61፣ ሃገረይ 61። ኦኬ፣ ሰላም ሰላም። ይስማዕ ኣለኹ ዶ ክቡራት ኣሕዋት? ይስማዕ ኣለኹ ዶ? ኣለኻ። ኦኬ፣ ኣነ እንታይ ኢለ ክብል ደልየ፣ ናይ ብሓቂ እዚ ዝዛረብዎ ዘለኹም እዋናዊ ዛዕባ፣ መጀመርታ ብምንታይ ክጅምር? ይኣክል ነንሕድሕድና ምንዕዓቕ፣ ይኣክል ንኩሉ ጸቢብ ኣተሓሳስባ። ንዕኡ ድማ ንምንታይ እየ ክብል ደልየ፣ ዓንተወይ እተን ኣደ ኣይዘከርካየንን ኣቦታት ጥራይ ትብል ነርካ ክበሃል ከሎ፣ ነቲ ጅግና ሃገር ዝመርሕ፣ ነቲ ጅግና ኣቃሊሱ ዘቃልስ ዝወለደት ወላዲት ስለ ዝኾነት፣ ወላዲት ኩሉ ግዜ ውላዳ ክዝከር ከሎ፣ ሰብኣያ ክዝከር ከሎ፣ ሓዋ ክዝከር ከሎ ዝክርቲ እያ። ወላዲት ክትበሃል ከላ ሃገር ማለት እያ። ወላዲት ዘየንጠቆ ወዲ ሰብ የለን። ሕጂ ንዓኣ ብኸም ኣብቲ እያ ትመቃወም፣ ነቶም ደገፍቲ ንብሎም ዘለና፣ እቶም ደገፍቲ ንሕና እንድሕር ደኣ ንኩሉ ዝኣከበ ጽላል ጽባሕ ንግሆ እሳቶም ምሳና እዮም ክመፁ። ግን ንሕና ኣብ ዋና ምሕሳብ ናይ የዋህነት ምሕሳብ እዩ ዝመስለኒ ዘሎ ኣነ። ሕጂ ኣብ ውሽጥና ዘሎ ዘፈላለየና ነገር፣ ዘረሓሕቀና ነገር ንዕኡ ከነጽብብ ለይትን ቀትርን ህርግድን ክንብል ክንክእል ኣለና። እሱ ድማ እንታይ እዩ? እዚ ኣክል ተጀሚሩ ዘሎ ጽላል ክግበረሉ ክኽእል ኣለዎ። መራሕትን ተመራሕትን፣ ከምቲ ዝበልኩሞ፣ ሓለፍቲ ክህልውና ባህርያዊ እንድዩ። ነቶም መራሕትን ከመይ ጌርና መቆጻጸሪ ንገብረሎም? እቲ ህዝቢ ዝቆጻጸሮ። ሕጂ ህዝባዊ ክበሃል ከሎ ህዝቢ ዝቆጻጸሮ፣ ሓላፍነት የብሉን፣ መሪሕነት የብሉን ዘይኮነስኒ ብህዝቢ ተቋጻጺሩ ዝኸይድ፣ ህዝቢ ዓቢ ይኹን ንእሽተይ ብጉዳዩ ዝፈልጠሉ እንድዩ። ሕጂ ናብኡ ገጽና ንኸይድ ኣለና። እታ ካንሰር ብኩሉ ነብስና እንድያ ፋሕፋሕ ኢላ ነይራ። ንሓዊ ከም ዘለና ድማ ነሀለ ካብ ትማልን ሎማዓንትን ንዛረቦ ዘለና ዘረባ እዋናውን ኣድላይን ንቕድሚት ከኺደና ዝኽእል ዛዕባታት እንዳምጻና ንኸይድ ካብ ሃለና፣ ሕማምና እውን እንዳተፈወስና ንኸይድ ከም ዘለና እዩ ዘረድእ። ንምንታይ፣ ዝሓለፈ ሰሙን ኣብ ዘየድሊ ሃሰውሰው ነርና። ሕጂ ግን ካብኡ ወፂና ናብቲ እዋናዊ ኩነታት እንታይ ክንገብር፣ እንታይ ይሕሸና፣ እንታይ ደፈላለየና ዘሎ፣ ንምንታይ ኣብ ሓደ ጠጠው ኢልና ኢልና ንሓስብ ስለ ዘለና፣ ናይ ብሓቂ መዓልቲ ካብ መዓልቲ ሓሓንቲ መዓልቲ ብዕድሜና ፕላስ እናገበርና ንኸይድ ስለ ዘለና፣ ኣጆኻትኩም ኣተይ ቀጾ። ጽቡቕ ሓሳባት እዩ ዝመጽእ ዘሎ። ጽቡቕ ንጽቡቕ ዝሰርሐ ድማ ነመስግኖ፣ ኣጆኻ ንበሎ፣ ሞራል ንኹኖ፣ ኣብ ጎኑ ንኹን። እቶም ንፉዓት ንብሎም፣ እቶም ለባማት ዝብሎም እሶም እዮም ጽባሕ ንግሆ ክመርሑናን ክውድቡናን ዝኽእሉ እሞ፣ ንዓኣቶም ኩሉ ግዜ ክብረት እንዳሃብና፣ ንዓበይትና ድማ ኣይንንዕቆምን ኢና። ኣቦና ኣዴና እቲ ዘይብሉ ንሕና ክብረት የብልናን። እሳቶም ዘይብሉ፣ እሶም ዘይብሉ፣ እሶም ንዓና ክሰምዑና። ንዓኦም ግን ናይ ሓሳብ ፍልልያት ክህልወና ግን ባህርያዊ እዩ። እቲ ናይ ሓሳብ ፍልልይ ባህርያዊ ስለ ዝኾነ፣ ብምንታይ ጌርና ኣቦይ ላ ከምዚ ኣይኮነትን፣ ኣደይ ላ ከምዚ ኣይኮነትን እንዳበልና ብክብረት ደኣ ክንተኣራረም ኣለና እምበረይ፣ ንነጽጎምን ዝነጽጉናን ዝበሃል ዘረባ የለን። ጥዑይ ነበረና ኤርትራ ኣይክህልውን እዩ። እቲ ዘሎ ሕማቕ ሕማም ኣብዚ ናይ መግዛእቲ እዋናት ዝመጸ ንዕኡ በርቂቕና ከነጥፍኦ ስለ ንጽዕር ዘለና፣ ግን ኩሉ ግዜ እህን ምሂን ተባሂልና ዘይፍታሕ ሽግር የለን፣ ዘይፈርስ ጎቦ የለን፣ ዘይትመጽእ ሃገር የለን እየ ክብለኩም ዝደሊ። የቐንየለይ ክቡራት ኣሕዋት፣ ማይክ ፍሪ። ኦኬ፣ ታንክ ዩ ሃገረይ። ናይ ብሓቂ። መንስያ ኣለኻ ዛ ወደም መስለኒ። ኣይ፣ ኣለኻ ዶ? ያ፣ ኣለኹ፣ ኣለኹ። ውዱን እዮም ምሳኹም እሞ፣ ምኽንያቱ እንዴት ኣለኹ። እዋ፣ ምቅይራር ተዘይተጋጊ ኣንተ ወይ ከዎ። እዋ። 15 ደቂቕ ምሳኹም ኦኬ። ድሕር ዘይብልኩም ይኣክል ኢሉ ተላዒሉ ዘሎ ህዝብና ኣብ ውሽጢ ሃገርና እንታይ መልእኽቲ ኣለካ? ኣተኣሳሲርካ፣ ንዓኻ ናይ መጠረሽታ ዕድል ክንበካ ክቡር ሓው። ኦኬ፣ ኦኬ፣ ጽቡቕ። መጀመርያ በዚ ናይ ሎሚ መዓልቲ ዝተላዕለ ኣርእስቲ ክጅምር ማለት እዩ። ኩሉ ግዜ፣ መንእሰይን ወላድን ውሉድን ወላድን ሓንቲ ሃገር ከም ክልተ ኢድ ናይ ሓንቲ ኣካል ጌርና ክንሪኦም ክንክእል ኣለና። ካብ ክልቲኦም ሓደ እንተጎዲሉ እታ ሃገር ሰንኪላ ኣላ። እታ ሃገር፣ ምልእቲ ኮይና ክትከይድ ተኮይና ውሉድን ወላድን ክልቲኦም ጎኒ ንጎኒ ክኸዱ ክኽእሉ ኣለዎም። እቲ ወላዲ ንውሉዱ እቲ ከበርክቶ ዝኽእል ተመክሮ ድዩ፣ ማዕዳ ድዩ፣ ለበዋ ድዩ፣ ካልእ ብዙሕ ነገር ወሪሱ ከሎ፣ እቲ ውሉድ ድማ ወሪሱ ነቲ ካብ ወለዱ ዝወለዶ ንቕድሚት ክስጉምን፣ ነቶም ድሕሪኦም ዘሎ ነቲ ወለዶ ከሰጋግርን ምዃኑ ክፈልጥ ክኽእል ኣሎ። ምኽንያቱ ሓላፍነት እዩ። ኣቦታትና ካብ ኣቦ እቲ ውርሻ ናባ ንሕና ኣይመሃልናን። ስለዚ ናብ ኣቦታትና ህላወ ስለ ዝኾነ ኣቦታትና ስለ ዘለዉ ኢና ንሕና ሃሊና። ስለዚ ነቦታትና ዝግብኦም ክንህቦም ክንክእል ኣለና። ናይ ከምዚ ዓንተወይ ሃገረይ ዝበሎ ሓውና ኣብ መንጎናን ኣብ መንጎ ኣቦታትናን ናይ ምርድዳእ ፍልልይ ክህሉ ይኽእል ይኸውን። ምኽንያቱ፣ ብፍላይ ኣብዚ እዋን እዚ ምስዚ ዓለም፣ ናይ ዓሳነ ዝጎዮ ዘሎ ኣብ መንጎ ጀነሬሽናት ዘሎ ጋግ፣ ኣብ መንጎ ክልተ ጀነሬሽን ዘሎ፣ ናይ ኣተሓሳስባ ፍልልይ ቀልጢፉ እዩ ዝዓቢ፣ ዓቢ ጋግ እዩ ዝፍጠር ዘሎ። ስለዚ ነዚ ጋግ እዚ ምስ ኣቦታትና ምስ ኣዴታትናን እሂንን ምሂን እንዳተባሃልና ተኸባቢርና እተን ኣዴታትና ዘይተረደአን ኣቦታትና ዘይተረዶም ንዖም እንዳረዳእና ንሕና ጉጉያት እውን ክንከውን ስለ ንኽእል ካብ ናይ ኣቦታትና ምኽሪ ናይ ኣቦታትና ማዕዳን ሰሚዕና ንሕና እውን ከምኡ ማለት እዩ እሂን ምሂን እንዳተባሃልና ኢድ ንኢድ ኮይና ክንከይድ ክንቅጽል ክንክእል ኣለና። ከምዚ ምስ እንገብር ጥራይና እቲ ከም ሕብረተሰብ ህላወና ኣረጋጊጽና፣ ህላወና ከም ዝቕጽል ክንገብር ንኽእል ማለት እዩ። ስለዚ መንእሰይ ንዓ ነቦታት ክንዕቆም፣ ኣቦታት ድማ ንመንእሰይ ክረግምዎ ግቡእ ኣይኮነን፣ ቅቡል ኣይኮነን። ልዕሊ ኩሉ ድማ ንሕና ባህልና ኣይኮነን። ንሕና ሓደ ናትና ዘሐብን ዘለና ባህሊ ኣብ መንጎና፣ ኣብ መንጎ ዓበይትን፣ እዚ ክብሪ እዚ ሓደ ዓቢ ክፋል ናይ ባህልና ስለ ዝኾነ እዚ ባህሊ እዚ ንኸይጠፍእ ድማ ክንዕቅቦ ክንክእል ኣለና። ኣቦታትና ዋላ ክጋገዩ፣ ኣነ ክገርመኩም፣ ከዕልለኩም ንእግሪ መገደይ፣ ናይ 90 ተጋዳላይ ነይረ፣ 92 ድየ 90 ቅድሚ ምጥያሰይ ማለት እዩ። ንዕረፍቲ መፅየ ተጋዳላይ እየ ዘለኹ፣ ራእዩ። ኣብቲ እዋን ወዲ 20 ዓመት፣ 19 20 ዓመት ነይረ። ሽጋራ ሰቲ ነይረ ኣብቲ እዋን እቲ ተጋዳላይ እየ ዘለኹ። ሽጋራ ሒዘ ኣብቲ ኣንጎሎ ናይ ገዛና ከለኹ ኣቦይ ብድሕረይ መፅዩ። ኣቦይ ብድሕረይ መፅዩ። እንታይ ትገብሪ ምስ ኣበልኮ፣ እንታ ሽጋራ ሰንድየያ፣ ነታ ሽጋራ ባዕሎ ስንድዋ ኣቢለያ። እንታይ ክትገብር ፀኒሕካ ኢልኒ። ወላ ሓንቲ ሽጋራ ሰቲ ፀኒሕካ ኣሉ ኢለዮ። ኣሉ ቀጥታ እንዳረኣየ ርእዩ። ቅርብ ምስ በለ ሃዲመ። ኣብ መንጎ ኣብ ማእከል ፅርግያ ኣብ መንጎ ኣብ ጎይና ሃዲመ ከይደ። ኣቦይ ሕሶላይ ሚሊታሪ ተኸዲነ ዘለኹ። ኣቦይ ስለ ዝኾነ ግን፣ ወላዲየይ ስለ ዝኾነ ግን፣ ክብሪ ስለ ዝግብኦ ግን እንታይ ገይረ? ሃዲመ። እዚ ሕጂ ኣነ ናተይ ክብሪ እየ ዘርኢ ዘለኹ። ናተይ ክብሪ እየ ዘርኢ ዘለኹ። ኣብ ልዕሊ ዓበይቲ ዘለኒ ኣኽብሮት እየ ዘርኢ ዘለኹ። ስለዚ ነቦታትናን ነዴታትናን ዋላ ይጋገዩ፣ ዋላ 1000 ግዜ ይጋገዩ፣ ዋላ 1000 ግዜ ይጋገዩ። ምዝንጣል ዝበሃል ነቦታትና ባህልና ኣይኮነን። እንተተኻኢሉ ንኣርሞም፣ ክሰምዑና ኣይከኣሉን ግን ገዲፍናዮም ንበለሎም፣ ኣይንዘንጥሎም። ብኸመይ ንርኣዮ መሲልኩም? ኣብዚ ኣዴታትና ብዘለዋ ኣቦታትና ብዘለዋ ከማና ደቂ ኣለውዎም። ኣዲኡ ወይ ኣቦኡ ክዝንጠል ዝደሊ ሓደ ካባና ኣሎ ድዩ? ዋላ ሓደ ካባና ኣቦኡ ወይ ኣዲኡ ክዝንጠል ዝደሊ ሰብ የለን። ስለዚ ከምቲ ኣቦናን ኣዴናን ክዝንጠል ዘይንደልዮ ንኻልኦት ኣቦታት ንኻልኦት ኣዴታትን ድማ ክንዝንጥል ኣይግባኣናን እዩ ማለት እዩ። እዚ ምክብባር እዩ ማለት እዩ። ከምዚኣ ተጌርና እቶም ኣቦታት ድማ ነቶም ኣቦታት ድማ ሓንቲ ልክር እኮ ድፍረት እንዲ ግን ኣብዚ ብዛዕባ ንዛረብ ስለ ዘለና ነቦታትና ከም ለበዋ ክብሎም ዝደሊ ነዞም ዓበይቲ ተቓለስቲ ማለት እዩ። እቲ ናይ ስልጣን ባህጊ ይኣክል፣ ናይ ስልጣን ትምኒት ክክል ናብቲ ሓድሽ ወለዶ ኣሰጋግርዎ። ብፍላይ ኣብዚ ደንበ ተቃውሞ 20 30 ዓመት 15 ዓመት ስልጣን ሒዝኩም ኮፍ ደንበ ተቃውሞ ሓንቲ ስጉምቲ ንቕድሚት ከተኺድዎ ከተሰጉምዎ ካብ ዘይከኣልኩም ነቲ ስልጣን ብቑዓት ኣይኮንኩምን ማለት እዩ። ስለ ክሰርሓሉ ዝኽእል ሰብ ኣመሓላልፍዎ፣ ኣሰጋግሩ። ስልጣን ናይ ምስግጋር ብፍቓድካ ብወለንታኻ ስልጣን ናይ ምስግጋር ኣብ ሃገርና ከምዚ ዓይነት ክኣቱ ጀምሩልና፣ ኣርእዩና፣ ኣርኣያ ኩኑና፣ ኣርኣያ ኩኑና። ኣነ እዚኣ ክብለኩም ደሊ፣ ኣርኣያ ኩኑና። ብግብሪ ስልጣን ናይ ምስግጋር ልምዲ መሃሩና። እዚኣ ክብሎም ዝደሊ። ብዝተረፈ እዚ ቃልሲ ዘሎ ቃልሲ ከምዚ ዝሕልሕል ዝበለ እኮ እንተመሰለ ብውሽጢ ውሽጡ ግን ከምዚ ዝተደጎለ ሓዊ ጓሃርሃር እዩ ዝብል ዘሎ። እቲ ስራሕ ይስራሕ እዩ ዘሎ፣ ይግበር እዩ ዘሎ። እቲ ዓወት ክገርመኩም ኣነ ርግፀኛ ኮይነ ዝዛረብ ዘለኹ፣ ርግፀኛ ኮይነ ዝዛረብ ኩሉ ግዜ ዓወት ናትና እዩ፣ ክንዕወት ኢና፣ ነዊሕ ኣይክንከይድን ኢና። እቲ ስርዓት ፈሪሱ እዩ። እቲ ስርዓት ኣብ ናትና ሕምና ኢና ደጊፍ ዘለና። ነቲ ፀላኢና ሲ ንሕና ኢና ደጊፍና ደው ኣቢልናዮ ዘለና። ኣብ ምፍልላይ ኣብኡ ተሓቢኡ እዩ ዘሎ። ብናትና ስንፍና ተደጊፉ ደው ኢሉ እዩ ዘሎ። ንሕና ክንዕወት ኢና። ክንዕብዩ ኖ ክንዕወት ኣለና ኢልና ቆሪፅና እንተተበጊስና ፍልልያትና እንተ ኣሊና ስርዓት እዚ ባዕሉ ብስንባደ ጥራሕ ይሩኽመሽ ክብል እዩ ማለት እዩ። ብስንባደ ዝሩኽመሽ ስርዓት ኢሉ ዘሎ። እዚኣ ክብለኩም ዘሊ ጽን ኢልኩም ስለ ዝሰማዕኩምኒ ብልቢ የደነኩም። ንዓይ ከም ዓቢ ክብረት እዩ ኣብዚ ዓዲምኩም ስለ ዘቕረብኩምኒ እውን ካልእ ልባዊ ምስጋና ይቀርበልኩም። ፈቱ የቐንየለይ። ኩም ብምክብባር ምሕታትኩምን ተሳታፍነትኩምን ብጣዕሚ እየ ደመስግን። Thank you, thank you, thank you, thank you። ደቂ ሓይል መንሲ ኣለኻ ዶ? እና የቐንየልና። ሕጂ እውን ደጊመ ብሽም ኣመሓደጋኑ ብሽም ኩሎም ተኸታተልትና ክቡር ኣቶ ኢሳያስ ወዲ ሽመ እያ። ታንክ ዩ። ሕጂ እውን ዕድሜና ጸቢብ ግዜ ነዚ ዕድል እዚ ሂብካ ነዚ እዋናዊ ኣርእስቲ ኣብ ዘተ ኣርእስቲ እውን ሒዝካዮ ዘለኻ ክንቅጽሎ ኢና ነቲ ርእስቲ የቐንየልና እንዳበልኩ ብሽም ኩሎም ኣመሓደርቲ ሕድሪ ጀጋኑ ኣሳልጦ ይምነየልካ። ምስ ምቅያር ናይ ገዛ ኢኻ ዘለኻ። ኣብ ቃልሲ ከዓ ዓወት ናይ ግድን እዩ ከምቲ ዝበልካዮ። ዓወትን ኣሳልጦን እውን ኣብ ቃልሲ ክቡር ሓውና ኢሳያስ ኣስመላሽ። ታንክ ዩ። ሕጂ እውን ደጊመ ብሽመይን ብሽም ኩሎም ገዛና የቐንየልና። ኣይመፁና ስለምንታይ እቶም ኣብ ህግደፍ ዘለዉ ስለምንታይ ናባና ኣይመፁ? እዚ ኣተሓሳስባ እዚ ንረስዓዮ፣ ካብ ሓንጎልና ነውፃዮ። ተቓለስቲ ነቲ ብኢድና ዘሎ ነቲ ንሕና ክንገብሮ ንኽእል እንታይ ዘይገበርና እንታይ ጎዲልና ዘሎ ኢልና ኣብቲ ንሕና ኣብቲ ቤት ንሕና ክንገብሮ ንኽእል ነገር ኣብኡ እንተተኮርና ዝያዳ ውፅኢታውያን ክንከውን ንኽእል ኢና። ሓይልና ናብኡ እንተኾነ ዝሓሸ እዩ። ኣንተ ዝበልኩ ተረጊፁ ረጊፁ ንዘለኣለም ረጊፁ ዝነብር ውልቀ መላኽን ንዘለኣለም ተረጊፁ ዝነብር ህዝብን ኣብ ታሪኽ ዓለም ስለ ዘይተረኣየ ብኣና ብኤርትራውያን እውን ክጅመር ስለ ዘይኮነ ዓወትና ናይ ግድን ክንዕወት ኢና። የቐንየለይ። Thank you. Thank you, thank you. ሕጂ እውን ደጊምና የቐንየልና ክቡር ሓውና ኢሳያስ። ቀጻሊ ተመሳሳሊ ኣርእስቲ፣ ከምኡ ዓይነት ተመሳሳሊ ዘተ ክንራኸብ። ጸን ከምታ ኩሉ ሻዕ ክቡር ሓውና። ሕጂ እውን ደጊመ ኣሳልጦ ኣብ ምስቲ ኣብ ምቅያር ገዛ ኢኻ ዘለኻ፣ ጸቢብ ናይ ግዜ ዕላማ። ነመስግን ነቲ ኣብ ጸቢብ ዕድል ግዜ ዘለካ እውን ግዜ ንዓና ምሃብካ። ሕጂ እውን ደጊመ የቐንየልና ክቡር ሓውና ኢሳያስ። Thank you, thank you. ጸገም የለን። ሎም እኮ ሓቂ ዘረባ ከይጠልመኩም ኢለ እምበር ሓቂ ተሓሊላትኒ ነይራ ግን ዘይደለኹ። እወ ኢሳያስ፣ ናይ ርእይቶ ሕንገቲ መወሰኽቲ ርእይቶ ዘለዎም፣ ለበዋ ዘለዎም ንዕኦም ዕድል ክንቦም ኢና። Thank you. Okay. Okay, thank you. So mic is free, sir. Yeah, you're welcome. ኦኬ፣ ኣዴና ክጽበ ወፂኽን ክትኣትዋ ኣለክን መስለኒ። ክንተኣብየክን እያ ኣዴና። ወፂኽን እተዋ እስከ ፈትና፣ ኣዴና ይትሰምዓ እንተለኽን። ሰምዓኒ ኣለኽን? እስማዕ ኣለኹ ኣነ ክቡራት ኣሕዋት። ኦኬ፣ ፈትና። ሪጋ ናትክን እያ። Okay, okay, thank you. Thank you very much. ይኣክል ምፍልላይ ብሓቂ ጽቡቕ እዋናዊ ትምህርቲ ኣቕሪብካ ኣለኻ። የድልየና እዩ ማለተይሲ ኢድን ጓንትን ኮይንና ክንሰርሕ፣ ዓብዪ ንእሽተይ እዚ ኢልካ ምፍልላይ ከምታ ኢልካያ ዘለኻ ይኣክል ምፍልላይ፣ ምፍልላይ ክተርፍ ኣለዎ። ብዕድመ፣ ብኣውራጃ፣ ብሃይማኖት፣ ብዝኾነ ኩሉ ደላይ ፍትሒ ዓዓቕሙ ክውፊ ኣለዎ። እሱ እዩ ዘድልየና ነቲ ተላዒሉ ዘሎ ማዕበል ንኸቀላጥፍ። ትምህርቲ ሂብካ ኣለኻ ዝበልካዮ ግን 70 ዓመት ድዩ 65 ዝገበረ ነዊሕ ዓመት ኣብ ቃልሲ ዝተሳተፈ ነቲ መንእሰይ ከዕጥቕ ደኣ እምበር ሕጂ ናይ ዲሞክራሲያዊ ስርዓት ምስ ኣነ ኣብኡ ሚኒስተር ክኸውን እየ ኢሉ ዝሓስብ ሰብ እንድሕር ኣልዩ ካብ ቀደም እውን ዝብላ እየ ኣነ። ኖ። እና ዝተማህረ መኣዝኑ ክተዓጻጽል መንእሰይ ኣሎ፣ ብትምህርቲ ኣዝዩ ዝበልሐ። ንዕኦም ክግደፈሎም ኣለዎ። ንደንፍዕ እንተዘይኮንና ኣብ ስልጣን ክንመጽእ ኢና ኢሉ ዝሰርሕ ግጉይ ከም ዝኾነ ይብሉ። ሕጂ ከዓ ክደግሞ እየ። ስለምንታይ ሓይሊ የብሉን። ኣተሓሳስብኡ እውን ምስቲ ዘሎ ሞደ ኣካይዳ ክእልን እዩ። ስለዚ ይኣክል እቲ ዘበርከቶ ክቡር እዩ። ኣበርክትኡ ኣብ ታሪኽ ስኑድ እዩ። ግን መንእሰይ ባዕልኻ እቶም መንእሰያት ንብለኩም ዘለና ኣቦታትና ቅድሚ ምሃብ ጽቡቕ እዩ። ግን ንሳቶም እዮም ክመርሑና ዘለዎም ኢልኩም ትሓስቡ እንድሕር ኣሊኹም፣ ኣሎ ሓደ ሓደ ተረፍ መረፍ ናይ ኣተሓሳስባ ናይ ገም ኣብ ሓንጎሉ ዝተቐርጸ እቲ ዝሸምገለ ሰብ ንሱ ከስርሓካ ከሰጉመካ ኣይክእልን እዩ። ስለዚ እዋ ዝቕየሙኒ ሰባት እንተልዮም I am sorry፣ ኣነ ግን ከምኡ እየ ዝሓስብ። ብሕልፊ እቲ ናይ ጀብሃን ህዝባዊ ግንባርን ዝበሃል ተረፍ ዝነበረ፣ ገና ካብ ኣእምሮ ዘይተደምሰሰ ስለ ዘሎ፣ ንስኻትኩም መንእሰያት ግን ካባና ዝሓሸ ኣንደርስታንዲንግ ኣለኩም። ምስቲ ሓድሽ ዓለም እቲ ናይ ምፍልላይ ገዲፍኩም ተዓረቑ፣ ነዚ ስርዓት እዚ ከተውድቑ፣ ሃገር ከዓ ክትመርሑ ባዕልኻትኩም እዮም ትሕዝዎ ክብለኩም ይደሊ። ብናተይ ኣረኣእያ እንተኾይኑ ማለት እየ። ነቶም ዕብይ ዝበሉ ብዕድመ ሰጊሞም ዘለዉ ኣሕዋትካ እዚ ናተይ መልእኽቲ ክሰምዕዎ ተስፋ እገብር። That's what we need። ዋላ ብሓይሊ ይኹን ዋላ ብናይ ኣተሓሳስባ ሰብ ደኺሙ እዩ ሕጂ። ምትሕልላፍ እዩ ዘሎ። ምውርራስ ዝበሃል እኮ ኣሎ። ስለዚ ይኣኽለና። ንሕና ናይ ስልጣን ምድላይ ግን ክንቃለስ ኢና ክሳዕ መወዳእታ። ክንቃለስ ንዓኻትኩም ክነዕጥቕ። ናተይ መልእኽቲ እዚኣ እያ። ብዙሓት ኣሕዋት ከ ኣለዉ ተቓለስቲ ከምዚ ናተይ ዝሓስቡ። ግን ክነዕጥቐኩም ኣለና። ብድሕሪኹም ኮይንና ኣጆኹም ክንብለኩም፣ ምኽሪ ክንህበኩም። እዚኣ እያ እታ ናይ ዝሸምገለ ካብ 60 ንላዕሊ ዘሎ ዜጋ ከበርክቶ ዝኽእል። ምናልባት 60 እኳ ደሓን እንዲ በዚ ሎሚ 60 to 65 ኦኬ። ካብኡ ንላዕሊ ግን ይኣኽሎ ሰብ ኣበርኪቱ እዩ፣ ይኣኽሎ ክብል ይደሊ። የቐንየልና፣ ጽቡቕ ትምህርቲ እዩ። ኣጆኹም ግን መንእሰያት፣ ኣጆኹም እየ ዝብል ኣነ ኩሉ ግዜ። ኣጆኹም ትኽእሉ ኢኹም፣ ምሁራት ኢኹም፣ ምኩራት ኢኹም። እቲ ሸከም ኣብ ዝባንኩም እዩ ዘሎ፣ ንሕና ኸ ምሳኹም ኣለና ኣብ ጎኑ። Thank you። ሓቂ ናይ ይኣክል ሙቭመንት ሲ ረስኒ እንዳወሰኸት ክትከይድ ኣለዋ እምበር ከይትዝሕል ከዓኒ ንስኻትኩም እቲ ረስኒ ንቕድሚት ከም ዝኸይድ ግበርዎ። ትማሊ ተኣኪብና ውዒልና ኣብዚ ዓዲ እዚ ዝነብረሉ ከተማ ሕጂ መሪፅና። መሪፅና ሸውዓቲኦም መንእሰያት እዮም። እዚ ክኸውን ዘለዎ ባዕልና ኮይና መሪፅናዮም ነቶም ስለምንታይ ዓቕምና ስለ ንፈልጦ። ስለዚ እሱ ይኸውን ዘለዎ እሞ የቐንየለይ ሰማዕኩምኒ። በቃ ኣለኹ። ሓሳባት እንዳተለዋወጥና ንኺድ። Thank you very much. Thank you, thank you ኣዴና። ዘለኹ ክቡራት ኣሕዋት ናይ ርእይቶን ለበዋን መድረኽ ስለ ዝጀመርና፣ feel free feedback ክትብዎ ንጋሻና ሓሳብ የዕሪና ሕጂ ክስታ ክንገብሮ ንኽእል ኢና። ማይክ እንድሕር ኣብያትኩም ግን እንዳወፃኹም እንዳኣተኹም የብልኩምን። ቀይሕ ስለ ዝፀናሓኩም እንዳወፃኹም እንዳኣተኹም እታ ማይክ፣ ማይ በላ ኣለኻ ተዘይተጋግየ። Go on. Thank you በዓል መንእሰይ ሓወይ፣ ብጣዕሚ ደስ ንግሆ ኩሉ ነገር ከምዚ እዩ እቲ ዘድሊ። ብጣዕሚ ናይ ሎማዓንቲ ሲ ደስ ዘብለካ እቲ ኦዲየንስ እውን thank you ኣብ ሓውና ኢሳያስ ቀፅለሉ። እሞ ከዓ ከምዚ ማማ በጋይ ትብሎ ዝፀንሐት ከዓ እታ ባህልና እታ ምክብባር ኣቦኻ ኣዴኻ ካባኻ ዝዓቢ ኣያኻ ኩሉ ግዜ ዕድመ ትምህርቲ እዩ ጥራሕ ኣይኮነን፣ ጥራሕ ኣይኮነን ዕድመ ብጣዕሚ ደግሞ ኣቦና ኣያታትና እንዳኽበርና ከምዚ እንድሕር ቀፂልና ዓወትና ናይ ግድን እዩ ከምዚ ኢሳያስ ሓውና ዝበሎ። ስለዚ ኣና ክብረት ይሃበልና። ቀፅሎ ኩልኹም። Thank you ንኩልኹም። ፍላወር ክቡ ንኩልኹም። ማይክ ፍሪ።